ግብፅን ኤርትራን ወደብ ዓሰብ ዝምልከት ምስጢራዊ ስምምዕ ከም ዝተፈራረማ ዜናዊ ምንጭታት ካይሮ ሓቢሮም። እቲ ምስጢራዊ ስምምዕ ውልቀ መላኺ ኢሳያስ ኣብ ዝሓለፈ ወርሒ ጥቅምቲ ናብ ካይሮ ኣብ ዝገበሮ ምብጻሕ ምስ ፕሬዚደንት አልሲሲ ብምስጢር ከም ዝፈረሞ ናይ ቀረባ ፍልጦት ውዕል ዘለዎ ምንጭታት ከም ዝሓበሩ መና ዝተባህለ ኣገልግሎት ዜና ማእከላይ ምብራቕን ሰሜን ኣፍሪቃን ካብ ካይሮ ኣገንዚቡ። ፕሬዚደንት ግብፂ ዓብደልፋታሕ አልሲሲ ምስ ጅቡቲ እውን ንወደብ ዶራለ ዝምልከት ተመሳሳሊ ውዕል ከም ዝፈረመ ሓበሬታ ረዲኡ። ብመሰረቲ ብዘይ ዋዕዋዕታ ከም ዝተፈረመ ዝተገልጸ ውዕል ግብፂ ነታ ስትራቴጂካዊት ወደብ ቀይሕ ባሕሪ ዝኾነት ወደብ ዓሰብን ኣብ ወሽመጥ ዓደን እትርከብ ወደብ ጅቡትን ወደባዊ ዓቕምታተን ንምዕባይ ዓበይቲ መራኽብ ኩናት ዘእንግድ ስፍሓት ከም ዝህልወን ንምግባርን ንኣሽቱ ግን ከኣምሩፃት ወተሃደራዊ ሓይልታት ምስፋርን ዘጠቓለለ ናይ ምምዕባለን ስራሓት ከተካይድ እያ። ግብፂ ኣብ ቀርኒ ኣፍሪቃ ዝርከባ ወደባት ኤርትራን ጅቡትን ንምዕባል ምስ ክልቲአን ሃገራት ዝኣተወቶ ውዕል ከም ኣካል ናይቲ ኣብ ልዕሊ ኣፍ ደገ ባሕሪ ዘይብላ ብምኽንያት ፈለግኒል ምስ ግብፂ ኣብ ቀጻሊ ምስሓብ እትርከብ ኢትዮጵያ ጸቕጢ ንምሕዳር እትገብሮ ዘላ ወፍሪ ከም ዝኾነት ዜና የረድእ። ክልቲአን ወደባት ኣብ ጥቓ መጻብ ባቤለ መንደብ ደቡባዊ ኣፍ ደገ ቀይሕ ባሕሪ ዝርከባ ኮይነን ምስ ኤርትራን ጅቡትን እትዳወብ ኢትዮጵያ ንብረት ምእታውን ምውፃእን ኣብ ወደብ ዶራሌ ናይ ጅቡቲ ከም እትምርኮስ እትመርበብ ይጠቅስ። ግብፂ ኣብ ገማግም መሬታን ሓውሲ ደሴት ሲናይን ልዕሊ 2000 ኪሎ ሜትር ገምገም ቀይሕ ባሕሪ ክህልዋ ከሎ ነቲ ንቀይሕ ባሕሪ ምስ ማእከላይ ባሕሪ ዘራኽብ ስዌዝ ካናል ትቆጻጸር። ከም ኢትዮጵያ ዝኣመሰላ ኣፍ ደገ ባሕሪ ዘይብለን ሃገራት ናብ ቀንዲ መተሓላለፊ ባሕሪ ኤውሮጳ ማእከላይ ምብራቕ ኤሽያን ምብራቕ ኣፍሪቃን ዝኾነ ቀይሕ ባሕሪ መርገፂ እግሪ ከይረኽባ ብተደጋጋሚ ጽኑዕ ተቃውሞኣ ከተስምዕ ከም ጽንሐት ድማ ይፍለጥ። እዚ ምዝ ናይ ግብፂ ንኢትዮጵያ ናይ ምዕጋት ስትራቴጂ ተተሓሒዙ ዝተገብረ ውዕል ውልቀ መላኺ ኢሳያስ ኣብ ወርሒ ጥቅምቲ ናብ ካይሮ ኣብ ዝተጓዓዘሉ እዋን ምስ ፕሬዚደንት አልሲሲ ዝፈረሞ ክኸውን ከሎ እቲ ኣብ መንጎ ግብፅን ጅቡትን ዝተገብረ ስምምዕ ብላዕለዎት ሰበስልጣን ግብፂ ዝተፈረመ እዩ። ድሮ ብጽኑዕ ፖለቲካውን ወተሃደራውን ምሕዝነት ምስ ኤርትራን ጅቡትን ዝተኣሳሰረት ግብፂ ኣብ ክልቲኡ ወደባት ትሕተ ቅርፂ ብምስራሕ ኣብ ደቡባዊ ጭፍራ ዝርከባ መራኽባ ነዳዲ ንምምላእን ሎጂስቲካዊ ቀረባት ከም መዕነውቲ መራኽብ ሳብማሪን ተሰከምቲ ሄሊኮፕተራትን ዝኣመሰላ መራኽብ ውግእ ዳግም ንምምላእ ክትጥቀመሎም ምዃናቶም ምንጭታት ከም ዝሓበሩ ድማ እቲ ዜና ገንዚቡ። እቲ ምስ ጅቡቲ ዝተገብረ ውዕል መርበብ ጽርግያታት ወደብ ዶራሌ ምምሕያሽ ዘጠቓለለ ምዃኑ እውን ተፈሊጡ። ሓደ ካብቶም ምንጭታት መራኽብ ኩናት ግብፂ ድሮን ኣብዘን ክልተ ወደባት ቀጻሊ ምብጻሕ ከም ዝፍጽማ ብምጥቃስ እቶም ስምምዓት ንወተሃደራዊ ህላዌና ሕጋውነት ዘልብሱ ስጉምታት እዮም ይብል። ግብፅን ኢትዮጵያን ምስ ሳዕቤናት ህንፃ ህዳሰ ግድብ ተተሓሒዙ ንልዕሊ 10 ዓመት ኣብ ከቢድ ክርክርን ምትህላኽን ተጸሚደን ከም ጸንሓ ይፍለጥ። ግብፂ ዳርጋ ኩሉ ናይ ጽሩይ ማይ ጠለባታ ኣብቲ ካብ ኢትዮጵያ ዝብገዝ ፈለግኒል ዝምርኮስ ብምዃኑ ንዓብ ግድብ ህዳሰ ኢትዮጵያ ከም ሓደጋ ህላዊኣ ክትገልጾ ከላ እታ ኣፍ ደገ ባሕሪ ዘይብላ ኢትዮጵያ ብተመሳሳሊ ወደብ ዓሰብ ንዓኣ ናይ ህላዊ ጉዳይ ምዃኑ ብምጥቃስ ብሓይሊ ከይተረፈ ከተምልሶ ምዃና ብተደጋጋሚ እትህቦ መግለጺ ኣብ መንጎ ኤርትራን ኢትዮጵያን ወጥሪ ኩናት ፈጢሩ ጸኒሑ እዩ። ተግባራት ናይዞም ህልዋት መራሕቲ ናይ ዞባ ከም ዘረጋግጾ ህዳሰ ግድብ ናይ ኢትዮጵያ ጠንቂ ምስሓብን ወጥርን ኢትዮጵያን ግብፅን ኮይኑ ክሳብ ዝቐጸለ ወደብ ዓሰቡን ብተመሳሳሊ ምኽንያት ወጥሪ ኤርትራን ኢትዮጵያን ኮይኑ ክቕጽል እዩ። ትሕዝቶ ናይ ዝውልቀ መላኺ ኢሳያስን አልሲሲን ተፈራሪሞሞ ዘለዉ ውዕል ከም ዘመልክቶ ዓሰብ ይኹን ደቡባዊ ቀይሕ ባሕሪ ግብፂ ምስ ኢትዮጵያ ዘለዋ ህልኽ ንምውፃእ እትጥቀመሉ ናይ ውክልና ኩናት ዓውዲ ደኣምበር ንረብሓ ህዝቢ ኤርትራ ማእከል ገይሩ ልምዓታዊ ምስግጋር ዘምጽኣሉ ይኮነን። ውልቀ መላኺ ኢሳያስ ቅድሚ ሕጂ ግብፂ መሳርሒ ናይቲ ምስ ኢትዮጵያ ዘለዋ ህልኽ ክትገብረና እያ ትደሊ እምበር ንኤርትራ ዘበርከተቶ ሓገዝ የለን ከም ዝበሎ ሕጂ እውን ኢሳያስ ብፌርምኡ ንኤርትራ መጋበርያ ፖለቲካ ግብፂ ክገብራ እዩ ዝርአ ዘሎ። ሰለስተን ኣብ 91 ክሳብ 93 ኣብ ዝተኻየደ ቃልሲ ናይ ረፈረንዱም ኣብ ተፈላለየ መጋባእያታት አንጻር ናይ አጽናጽነት ናይ ኤርትራ ደው ኢሉ ዝምጉት ዝነበረ ብጀካ መንግስቲ ግብፂ ካልእ ኣሎ ኢልካ ክዝረቡ ይናይከኣልን። ስለምንታይ ብዙሕ ታሪኻዊ ምኽንያታት ኣለዎ። ናይ ግብፂ ደገፍ ንኤርትራ ወይ ደገፍ እንተደኣ ነይሩ ኮይኑ ንኤርትራ ከም መጓጠይ ንኢትዮጵያ ቅሳነት መኽልኢ መሳርሒ እምበር ኤርትራ ናጽነታ ክትረክብ ሞ ልኡላውነታ ኣረጋጊፃ
ክትነብር ትኽእል ዝብል ሓሳብ ኣይነበረን ኣብ መንጎ ዝተፈላለዩ ሃገራት ዘሎ ዝምድናታት ብፍላይ ኣብ መንጎ ኤርትራን ኢትዮጵያን ዘሎ ዝምድና ብጽቡቕ እናማዕበለ ክኸይድ ምርኣዮም ንብዙሓት ፖለቲከኛታት ግብፂ ደስ ኣየበሎም ካብኡ ሓሊፉ ኣብ መንጎ ዞባ ቀርኒ ኣፍሪቃ ኣብተን መንጎ ዝተፈላለዩ ሃገራት ዝምዕብል ዘሎ ዝምድና ባህ ኣየበሎም እዚ እውን ኣብ ነንበይኖም ኣጋጣሚታት ብጋህዲ ዝዛረብሉ ጉዳይ እዚ ሕጂ ውልቀ መላኺ ኢሳያስ ምስ ግብፂ ፈሪምዎ ዘሎ መራኽብ ግብፂ ነዳዲ ዝመልኣሉን ጓሓፈን ዘራግፋሉን ስምምዕ እቲ ውልቀ መላኺ ንወደብ ዓሰብ ወተሃደራዊ መኽዘን ናይታ ንገዛእ ርእሳ ኣብ ምምዕባል እትርከብ ጽግዕተኛ ሃገራት ማእከላይ ምብራቕን ኣሜሪካን ዝኾነት ግብፂ ገይሩ ምልካዊ ስልጣኑ ንምዕቃብ ዝሕግዞ ዶላራት ካብ ምሽምጣጥ ሓሊፉ ንወደብ ዓሰብ ይኹን ኤርትራ ናይ ምልማዕን ምምዕባልን ባህጊ ከም ዘይብሉ ዳግም ዘረጋግጽ እዩ በዚ ምኽንያት ካዩት ናይ ጅቡቲ ውዕላ ቀዲሙ ክፍለጥ ከሎ ውዕል ወደብ ዓሰብ ምስጢር ኮይኑ ጸኒሑ እታድሮ 900 ንኢትዮጵያ ወደባዊ አገልግሎት እትህብ ጅቡቲ ምስ ግብፂ ከም ዝኣመሰለ ተወሳኺ አገልግሎት እንተፈረመት ክሳራ ያብላን እተን ሉል ቀይሕ ባሕሪ ዝበሃላ ዝነበራ ድሮ ባኺነን ዘለዋ ወደባት ኤርትራ ብዘይቁጠባዊ ትርጉም ወተሃደራዊ መላገሲ ግብፂ ኮይነን ክተርፋ ከለዋ ግን ንኤርትራ 10 ክሳራ 10 ውርደት እዩ ሉል ትበሃል ነራ ናይ ቀይሕ ባሕሪ ሉል ኮይና ተሪፋ የላን ሉል ኣይኮነት ወላ ገለ ኮነት ኣበላ ኣለዎም ባፅዓላ የላ ዓሰብ ኣላ የላ